ሰብን ልቢ ሰብን ሓደ ኣይኮነን። ኩሉ ፍሽኽ ዝብለልካ ፈታዊኻ ኣይኮነን። ገለ ፍሽኽታታት ንመርዚ ዝሽፍኑ መጋረጃታት እዮም። እቲ ዝዓበየ ጥበብ ነቶም መሓዙት መሲሎም ንመንነትካ ዝበልዑ ሰባት ምፍላጥ እዩ። ህይወትካ ዘበላሽዉ ሽዱሽተ ዓይነት ሓደገኛታት ሰባት ክነግረካ። ሰላም፣ እንኳዕ ናብ ቻናልና ብደሓን መጻኹም። ንቻናልና ሓደሽቲ እንተሃሊኹም ሰብስክራይብ ግበሩ። ቀዳማይ፣ እቶም ብኸንቱ ዘድንቑኻ ሰባት። ኣብ ጉዕዞ ህይወትና ዝተፈላለዩ ሰባት የጋጥሙና እዮም። ገሊኦም ብሓቂ ይፈትዉናን ይድግፉናን፣ ገሊኦም ድማ መልክዕ ሕያውነት ተኸዲኖም ረብሓኦም ጥራይ ዝሃድኑ እዮም። ካብዞም ንህይወትና ዝያዳ ሓደገኛታት ዝኾኑ ሰባት ድማ እቶም ብኸንቱ ዘድንቑኻን ዝንእዱኻን እዮም። ንሳቶም ብጥዑም ቃላት ተጠቒሞም ናብ ልብና ይኣትዉ፣ ግን ኸዓ እቲ ቃላቶም መቐረት ዘለዎ መርዚ እዩ። ሓደ ብኸንቱ ዘድንቐካ ሰብ ንመንነትካ ወይ ንባህርያትካ ኣይኮነን ዝፈቱ። ንሱ ዝፈቱ ነቲ ዘለካ ስልጣን፣ ሃብቲ ወይ ድማ ንዕኡ ክትገብረሉ እትኽእል ረብሓ እዩ። ንዓኻ ከም ሰብ ዘይኮነስ ከም መሳልል እዩ ዝርእየካ። ቃላቱ ከም መዓር ይጥዕሙ፣ ሕልንኡ ግን ከም ሓዊ ይነድድ። እቲ ዝያዳ ዘሕዝን ድማ ንሳቶም ብድሕሪትካ ኮይኖም ካብ ኩሉ ሰብ ንላዕሊ ክሓምዩኻን ክንዕቑኻን ይኽእሉ እዮም። እቲ ናይ ሓቂ ፈተና ዝመጽእ እቲ ዘለካ ረብሓ ክጠፍእ ከሎ እዩ። ስልጣንካ እንተወሪዱ ወይ ሃብትኻ እንተደኺሙ፣ እዞም ሰባት ቀዳማይ ሰልፊ ሒዞም እዮም ዝሃድሙ። እቲ ንዓመታት ዝገብርዎ ዝነበሩ ናይ ሓሶት ጭብጨባ ብሓንቲ ለይቲ ድምጹ ይጠፍእ። እቲ ዝገደደ ድማ እቲ ዝደልይዎ ምስ ረኸቡ ወይ ድማ ዝበለጸ ሰብ ምስ ረኸቡ ንዓኻ ከም ዝበለየ ክዳን ደርብዮምኻ ይኸዱ። ካብ መጠን ንላዕሊ ዝንእደካ፣ ጌጋኻ ዘይነግረካ፣ ኩሉ ግዜ እወ ዝብለካ ሰብ እንተልዩ ተጠንቀቕ። ናይ ሓቂ መሓዛ እቲ ሓቂ ዝነግረካ እዩ። ካልኣይ፣ ቃሎም ዘየኽብሩን ተለቃሕቲ ጥራይ ዝኾኑን። ኣብ መንጎ ሰባት ዘሎ ዝዓበየን ዝኸበረን ሃብቲ ምትእምማን እዩ። ምትእምማን ድማ ብሓንቲ ንእሽቶ ነገር እያ ትህነጽ። ንሳ ኸዓ ቃሎም ምሕላው እያ። ቃል ከም ድልድል እዩ፣ ክልተ ሰባት ብሰላም ዝራኸቡሉን ዝተሓጋገዙሉን መንገዲ። እዞም ቃሎም ዘየኽብሩን ተለቃሕቲ ጥራይ ዝኾኑን ሰባት ግን ነዚ ድልድል እዚ ሰይሮም ንዓኻ ኣብ በረኻ ይትርፉኻ። ኣብ ባህልናን ልምድናን ቃል ካብ ወረቐት ንላዕሊ ሓይሊ ነይርዎ። ሓደ ሰብ እወ እንተኢሉ ከምቲ ዝበሎ ክገብር ሕልንኡ የገድዶ ነይሩ። ሎሚ ግን ንብዙሓት ሰባት ቃል ማለት ንግዝያዊ ሽግር መውጽኢ ትጥቀመላ መፍትሕ ጥራይ ኮይና ኣላ። ሽግሮም ምስ ተፈትሐ ነታ መፍትሕ ይድርብይዋ። ገንዘብ ክመጽእ ክኸይድ ይኽእል እዩ፣ እምነት ግን ሓንሳብ ምስ ተሰበረ ንምጽጋኑ ኣዝዩ ከቢድ እዩ። ሓደ ሰብ ሓንሳብ ቃሉ እንተጠሊሙ ጌጋ ናቱ እዩ። ካልኣይ ግዜ ቃሉ ክጥልም እንተፈቒድካሉ ግን ጌጋ ናትካ እዩ። በላሕቲ ሰባት ኣይፋልን ምባል ይፈልጡ እዮም። ንሓደ ቃሉ ዘየኽብር ሰብ ሓገዝ ብምኽልኣኻ ንዕኡ እውን ትምህርቲ ኢኻ ትህቦ ዘለኻ። ሳልሳይ፣ ሓመይትን ሚስጥር ዘውጽኡን። ኣብ መንጎ ሰባት ዘሎ ጥቡቕ ርክብ ዝህነጸሉ ሓደ ዓቢ መሰረት ሚስጥር እዩ። ሚስጥር ከም ክቡር ንብረት እዩ። ኣብ ውሑዳት ቅኑዓት ሰባት ጥራይ እዩ ክቕመጥ ዝግብኦ። ግናኸ ኣብ ጉዕዞ ህይወትና መልሓሶም ክቆጻጸሩ ዘይክእሉ ብታሪኽ ሰባት ዝነብሩን ሚስጥር ዘውጽኡን ሰባት የጋጥሙና እዮም። እዞም ሰባት እዚኦም ሚስጥር ሰባት ከም መሸጢ እዮም ዝጥቀሙሉ። እቲ ንዓኻ ሎሚ ዝነግሩኻ ሚስጥር ድማ እቲ ጽባሕ ብዛዕባኻ ንኻልኦት ዝዛረብዎ ታሪኽ እዩ። ሓመይቲ ሰባት መብዛሕትኡ ግዜ ብኸምዚ ዓይነት ኣዘራርባ እዮም ዝጅምሩ። ንስኻ ናይ ቀረባ መሓዛይ ስለ ዝኾንካ ጥራይ እየ ዝነግረካ ዘለኹ፣ ወይ ድማ ንኻልእ ሰብ ከይትዛረብ ሚስጥር እዩ እናበሉ ታሪኽ ሰባት ይዝርግሑ። ሚስጥር ካልኦት ንዓኻ ዝነግረካ ሰብ ጽባሕ ምስ ካልእ ሰብ ኮፍ ምስ በለ ሚስጥርካ ንዕኡ ክነግሮ ከም ዝኽእል ፈጺምካ ኣይትጠራጠር። ሓደ ሰብ ብዛዕባ ካልእ ክሓሚ ክመጽእ ከሎ እቲ ዝበለጸ መከላኸሊ ስቕታ ወይ ርእሰ ምቁጽጻር እዩ። ኣብቲ ሓሜት ክትሳተፍ የብልካን። ክትሰምዖም ከለኻ ንሳቶም ንዓኻ እውን ከም መሳርሒ እዮም ዝጥቀሙልካ። ምስ እከለ እኮ ነዊሕ ኣውጊዕና እናበሉ ንዓኻ እውን ክፋል እቲ ሓሜት ክገብሩኻ ይምክሩ። በሊሕ ሰብ ምስ ሓመይቲ ሰባት ዘለዎ ዕርክነት ርሕቀቱ ዝሓለወ እዩ። መልሓስ ዓጽሚ የብሉን፣ ግን ኣዕጽምቲ ናይ ምስባር ሓይሊ ኣለዎ። ሚስጥርካ ንዝተፈትሐ መልሓስ ኣይትሃብ። ራብዓይ፣ ኣብ ቅድሜኻን ብድሕሬኻን ዝተፈላለዩ ሰባት። ኣብዛ ዓለም ካብ ዘጋጥሙና ሰባት እቶም ኣዝዮም ሓደገኛታት እቶም ንጹር ጽልኢ ዘርእዩኻ ዘይኮኑስ የግዳስ መልክዕ ሕያውነት ተኸዲኖም ኣብ ውሽጦም ግን መርዚ ዝሓዙ ሰባት እዮም። እዞም ሰባት እዚኦም ንሕያውነት ከም ባህሪ ዘይኮነስ ከም መሳርሒ እዮም ዝጥቀሙሉ። ኣብ ቅድሜኻ ካብ ኩሉ ሰብ ንላዕሊ ፍሽኽ ይብሉልካ። ኣብ ኩሉ ሽግርካ ኣነ ኣለኹልካ ይብሉኻ። ካብ መጠን ንላዕሊ ይሓልዩልካ ይመስሉ። እዚ ኩሉ ግን ነቲ ናይ ሓቂ መንነቶም ንምሕባእን ናብ ውሽጢ ህይወትካ ንምእታውን ዝጥቀሙሉ ናይ ኣእምሮ መጋረጃ እዩ። እዞም ሰባት እዚኦም ብቕድሚት ክገጥሙኻ ድፍረት የብሎምን። ስለዚ ዝወግኡኻ ኩሉ ግዜ ብድሕሪትካ እዩ። በሊሕ ሰብ ንሰባት ብቓላቶም ጥራይ ኣይኮነን ዝምዝኖም፣ የግዳስ ብተግባራቶምን ብመንፈሶምን እዩ ዝርድኦም። ሓደ ሰብ ኩሉ ግዜ ፍጹም ኮይኑ ክረአ ዝጽዕር እንተኾይኑ፣ ወይ ድማ ብዛዕባ ካልኦት እናሓመየ ምሳኻ ጥራይ ጥዑም ክኸውን ዝፍትን እንተኾይኑ፣ ሕልናኻ ምልክት ክህበካ ይጅምር እዩ። ንኹሉ ሰብ ፍሽኽ በለሉ፣ ግን ንውሑዳት ጥራይ እመን። ካብ ሓደ ብግልጺ ዝቃወመካ ጸላኢ፣ ካብቲ ጽልኢ ተኸዲኑ ዝሰምዓካ መሓዛ ዝዓቢ ሓደጋ የለን። ሓምሻይ፣ ሓላፍነት ዘይወስዱ። ኣብ ጉዕዞ ብስለት ህይወት ሓደ ካብቶም ኣዝዮም ክቡራት ባህርታት ሓላፍነት ምውሳድ እዩ። ጌጋኻ ኣሚንካ ተጋግየ እየ ይቕሬታ ምባል ናይ ትሕትና ጥራይ ዘይኮነስ ናይ ዓቢ ኣእምሮ ብስለት ምልክት እዩ። ብኣንጻሩ ድማ እቶም ኩሉ ግዜ ጌግኦም ናብ ካልኦት ዘሳብቡን ሓላፍነት ዘይወስዱን ሰባት ንህይወትካ ናብ ናይ ጭንቀት ምስሕሓብ መድረኽ ክቕይሩዋ ይኽእሉ እዮም። እዞም ሰባት እዚኦም ኩሉ ግዜ ኣላገብቲ እዮም። ኣብ ህይወቶም ንዘጋጥሞ ዝኾነ ጸገም ንሳቶም ኢድ የብሎምን። ስራሕ እንተስኢኖም እታ ስራሐይ ስለ ዝጸልኦም እዩ። ርክቦም እንተፈሪሱ እቲ ካልኣይ ወገን ስለ ዘይርድኦም እዩ። ሕማቕ ተግባር እንተፈጺሞም ንስኻ ስለ ዘበሳጨኻኒ እየ ኢሎም ንዓኻ ይኸሱኻ። ንሳቶም ኩሉ ግዜ ንጹሃን ኮይኖም ክረኣዩ ስለ ዝደልዩ እቲ መዝገብ ጌጋታቶም ኩሉ ግዜ ኣብ ኣፍ ደገ ካልኦት ሰባት እዩ ዝቕመጥ። ንሓደ ሓላፍነት ዘይወስድ ሰብ ይቕሬታ ምባል ካብ ሞት ንላዕሊ እዩ ዝኸብዶ። ይቕሬታ ምሕታት ማለት ጌጋኻ ምእማን ማለት እዩ። ንሳቶም ድማ ጌግኦም ክኣምኑ ኣይደልዩን። እንተ ደኣ ይቕሬታ ኢሎም እውን ይቕሬታ ግን ንስኻ እኮ እናበሉ ነቲ ቅሬታኦም ብኽሲ እዮም ዝጥምዝዝዎ። እዚ ድማ ኣብ መንጎኹም ዘሎ ጸገም ፈጺሙ ከይፍታሕን ምትእምማን ክጠፍእን ይገብር። ሓደ ጌግኡ ዘይኣምን ሰብ ድማ ፈጺሙ ክመሓየሽን ክዓብን ኣይኽእልን እዩ። ሻድሻይ፣ ከም ነፋሒቶ ዝቀያየሩ። ኣብዚ ዓለም ካብ ዘጋጥሙና ሰባት እቶም ንምልላዮም ኣዝዮም ዘጸግሙ እቶም ገጽ ዘይብሎም ሰባት እዮም። ከምቲ ነፋሒቶ ኣብ ዝረገጾ ቦታ ሕብሩ ዝቕይር፣ እዞም ሰባት እዚኦም እውን ምስቲ ዝረኸብዎ ሰብ ኩነታቶም፣ ባህሪኦምን ዘረብኦምን መትከሎም ይቀያየሩ። ንሳቶም ሓቀኛ መንነት የብሎምን። ዘለዎም ነገር እንተሃልዩ ንኹነታት ዝሰዓበ ድራማ ጥራይ እዩ። እዞም ሰባት እዚኦም ኩሉ ግዜ ብዓለም ክፍተዉን ክምስገኑን ይደልዩ። ስለዚ ምስ መን ከም ዘለዉ ይርእዩ እሞ እቲ ሰብ ክሰምዖ ዝደለየ ዘረባ ጥራይ ይዛረቡ። ኣብ ቅድሚ ሓደ ሃይማኖተኛ ሰብ እንተልዮም ካብ ኩሉ ሰብ ንላዕሊ ቅዱሳን ኮይኖም ይቐርቡ። ኣብ ቅድሚ ሓደ ዓለማዊ ሰብ እንተልዮም ድማ ዘመናውያን ኮይኖም ይረኣዩ። እዚ ኩሉ ግን ንዓኻ ንምፍታው ዘይኮነስ ንሳቶም ኣብ ቅድሜኻ ፍጹማት ኮይኖም ንምርኣይ ዝገብርዎ ናይ ኣእምሮ ተንኮል እዩ። ሓቀኛ መንነትካ ምሕባእ ድማ ናይ ውሽጣዊ ባዶነት ምልክት እዩ። ካብ ሓደ ብዙሕ ገጽ ዘለዎ ሰብ ሓደ ሓቀኛ ጸላኢ ይሓይሽ። ንሎሚ ዘዳለኹልኩም መደብ እዚ ይመስል። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።